ዝተፈላለዩ ንምዝናይ ኢልና ዘዳለናዮም ደርፍታት ከምኡ እውን ትሕዝቶታት መደብ ሞዛይክ ኢና ናባኹም ነቕርብ ዘለና። ንስኹም እውን ትከታተልዎም ክትህልዉ ተስፋና ሙሉእ እዩ። ስዒቡ ዝቐርበልና ንኡስ መደብና ጥበብ እዩ ክኸውን። ኣብዚ መደብ እዚ ኣዳሊናዮ ዘለና ትሕዝቶ ንምምራሕ መደብ፣ ሞያ ምምራሕ መደብ ወይ ድማ መራሕቲ መደብ ዝተፈላለዩ ስነ ጥበበኛታት ዓዲምና ንናይ ሞያዊ ተመክሮኦም ከካፍሉና ካብ ሜዳ ኣትሒዙ ክሳብ ሕጂ ኣብ ምምራሕ መደብ ዘሎ ናይ ፈጠራውነት ዓቕሞም ከምኡ እውን ኣብ መድረኽ ምስ ደየቡ ዘጋጥሞም ብድሆታት ነቲ መድረኽ ንኸጸብቑ ወይ ድማ ንኸዘናግዑ ዝፈጥርዎ ዝተፈላለዩ ዕላላት ሰሓቢ ስለ ዝኾነ ንሞያ ምምራሕ መደብ ኣብ ንኡስ መደብና ጥበብ ከመይ ከም ዝኾነ ናይ ዕላል ተመክሮ ከካፍሉና ስነ ጥበበኛታት ዓዲምና ኣለና እሞ ሙሉእ ትሕዝቶኡ ክትከታተልዎ ብኽብሪ ንዕድም። ሞያ ስነ ጥበብ ኣዝዩ ገፊሕን ዕምቆቱ እውን ክልካዕ ዘይክእል ደረት ኣልቦ እዩ። ህላወ ስነ ጥበብ ምስ ህላዌና ዝተኣሳሰር ብምዃኑ፣ ኣብ ምኹስኳሱን ምምዕባሉን ኩሉ በብኽእለቱ እጃሙ የበርክት። ንዘለና ዝንባሌ ሒዝና ከነማዕብሎ ምኽኣል ድማ ንዝያዳ ብሉጽነት ምዕያይ ስለ ዝኾነ፣ ወትሩ ኣብ ምጽዓርን ምምሃርን ምህላው ኣገዳሲ እዩ። ኣብ ዝኾነ ኣጋጣሚታት ምርኢት ናይ ስነ ጥበባዊ ስርሓት ኣብ ቴሌቪዥን ይኹን ሬድዮ ብሓፈሽኡ ኣብ ሜድያ ዝመሓላለፉ ኣብ መድረኽ ዝቐርብ ስነ ጥበባዊ ትሕዝቶታት ብልስሉስን ኣዘናጋዕን ክእለት ብዘለዎም መራሕቲ መደብ እናተኣልየ እዩ ናብ ተኸታተልትን እዝኒ ሰማዕትን ዝቐርብ። ኩላትኩም ብሓበራ ከመይ ኣለኹም? እወ፣ ሓቅኹም ኢኹም። እንታይ ኮይኑ ሄኖክ ዋሪ ኣብ 21 ክፍለ ዘበን እሞ ኸኣ ኣብ 2021 ከምዚ ናይ ቀደም ኣመራርሓ መደብ መርሕ ኣሎ ዶ ኢልኩምኒ? ከምኡ እንተኢልካዮ ቀዳማይ ድውጻእ ኢሎምኒ ኢለ። መራሕ መደብ ናይ ዘረባ ተዋሳኣይ እዩ ዝበሃል። ኣብ መንጎ ስነ ጥበባውያንን ተዓዘብትን መስመር ብምዃን ብማራኺ ዘረባታት ኣቢሉ ዘራኽብ ድልድል እዩ። መራሒ መደብ ብተፈጥሮኡ ክእለት ዘረባ ዘለዎ፣ ንሰባት እናዘናግዐ ብዛዕባ እቲ ዝቐርብ ስነ ጥበባዊ ስርሓት ዘላሊ ክኢላ ብምዃን ተዓዛቢ ብሃንቀውታ እዩ ዝጽበዮ። መራሒ መደብ ኣተኩሮ ተዓዘብቲ ዝስሕብ፣ ኣብ ውሽጢ ህዝቢ ኣትዩ ኣእምሮኦም ብምፍታሽ ነቲ ዝደልይዎ ነገር ብኣዛናዪ ብሂላት ብምቕራብ ቀልቢ ዝሰልብ እዩ። በከዳድናና ተገሪምኩም ከም ዘለኹም ኣይሰሓትኩዎን። ኣጠማምታኹም ንስኻትኩም ጥራይ ኣይኮንኩምን። ካብ ገዛ ንስኻትኩም ጥራይ ኣይኮንኩምን። ካብ ገዛ ክብገስ ከሎ በዓልቲ ቤተይ ምስ ረኣየትኒ፣ "ኣታ ኣወዳት እኮ ዓያሹ ኢኹም፣ ከይነገርካና እኳ ክትምርዖ ተኸይድ ትህሉ" እያ ኢላትኒ። ኣብ ሰውራ ኤርትራ ኣብቲ መሪርን ጽንኩርን ኩነታት ጎኒ ጎኒ ቃልሲ ተጋደልቲ ኣብ ዘዕርፉሉ ዝነበሩ እዋናት ንምዝንጋዕ ንኣሽቱ ንኣሽቱ ጉጅለታት ተመስሪተን ብምንባረን ነቲ መደብ ዝመርሕ መራሕ መደብ ኣገዳሲ ብምዃኑ እውን ኣብ መንጎ መንጎ እቲ ባህሊ ናይ ምዝንጋዕ ክእለት ዝነበሮም ጨርቃናትን ተዋዘይቲ ተጋደልትን መእተዊ ወይ መሰጋገሪ ትሕዝቶታት ሒዞም ብምቕራብ ነቲ መደብ ዝያዳ ጽባቐ ኣብ ምፍጣር ተሰሪሒሉ እዩ። ጸኒሐን እዘን ንኣሽቱ ጉጅለታት ብምስፋሕ በብክፍላተ ሰራዊት ከምኡ እናበለ ድማ ባህሊ ውድብ ብምቋም ኣብ ቃልሲ ኣብ ማሕበራዊ ኣብ ፖለቲካዊ ኩነታት ዘተኮረ ስነ ጥበባዊ ስርሓት ብኣዘናግዒ መልክዕ ብምቕራብ ኣብ ሰውራ ኤርትራ ዓቢ እጃም ተጻዊተን እየን። መራሕ መደብ ትኸውን ናብኡ ከም ጠልቀፍቀፍ እዩ ዝመጽእ። ሎሚ እንዳሊናልኩም ዘለና መደብ ከምዚ እዩ፣ እንኳዕ ደሓን መጻኹም ገለ ኢልካ ትጅምሮ፣ ከም ዝዋዛ ኢኻ ትጅምሮ። ግን መራሕ መደብ ሽዑ ከም ንዓና ከም ዝርድኣና ክዘናጋዕ ኣለዎ። ካብቲ ባህላውን ማሕበራውን ህይወት ናይቲ ተጋዳላይ ተመርኲሱ፣ ሰምታይምስ ፖለቲካ እንዳተወ፣ ናይ ወተሃደራዊ ዓወታት እንተሎ፣ ወተሃደራዊ ገለ ነገር እንተለዎ ናብኡ ኢንክሉድ እንዳገበረ፣ እንዳወታተፈ፣ ብፍላይ ከዓኒ በቃ ከምዚ መስሓቕ ዝበሃል ነገር፣ ዋዛ ዝበሃል ነገር፣ ሓደ ተጋዳላይ፣ ሓደ ብጻይካ ዝፈጸሞ ተስሕቕ። ሕጂ ከምዚ ዋዛ ኢኻ ትጅምሮ። ከም ዋዛ ምስ ጀመርካዮ ግን ናይ ሞያ ነገር ምዃኑ ካብቲ ፊድባክ ናይቲ ተዓዛባይካ እንዳተረዳእካ ይኸይድ። ምስ ምብዛሕ ጉጅለ ባህልታት ኣብ ሜዳ በብእዋኑ ብዙሓት መራሕቲ መደብ ፈርዮም እዮም። ሓደ ካብዞም መራሕቲ መደብ ምስጉን ዘርኣይ ወዲ ፈራዳይ እዩ። ኣብ 1987 ኣከባቢ እዩ ከም መራሕ መደብ ኮይኑ ናብ ሓፋሽ ዝተቐልቀለ። ምምራሕ መደብ ኣብቲ ግዜ እቲ ኣብ ውሽጢ እቲ ሰውራ ኮይንካ ኣብ ሓፈሻዊ መንብሮ ህይወት ተጋደልትን ነቲ ውድብ ዘማእከለ ስነ ጥበባዊ ስርሓት ኣብ ተዓዘብቲ ኣብ ምስራጽ መራሕቲ መደብ ልዑል ግደ ነይርዎም። ህዝባዊ ሰራዊትና ከኣ ነቲ ኩነታት ከመይ ገይሩ ከም ዘካይዶ ዘሎ ባዕሉ ፍሒራ ከቕርበልኩም ተዳልየ ኣለኹ እሞ ሃየ። እቲ ናይ ኣናውንሲንግ ስራሕ እውን ብቐጥታ ሪኦ ነይረ። ንዓና መደባት ከርእዩና ክመፁ ከለዉ ሲ ካብዞም ዘድንቖም ንኣብነት ኣፈወርቂ ሓየት፣ ኣፈወርቂ ኣብርሃ ዝበሃል ነይሩ፣ ጀንደ እውን። ጀንደ ሓደ ዘገርም ዓይነት ኣናውንሰር እዩ። ጀንደ ምፅእ ኢሉ ሲ ኣብ ኢዱ ቁፅፅር እዩ ዘብላ ነዛ ኦድየንስ። ብኣዝዩ ብልሕ ዝበለ መንገዲ፣ ብኣዝዩ ርቕቕ ዝበለ መንገዲ ክትርኢ ከለኻ ከኣ ኣፈወርቂ ኣብርሃ ዝበሃል ነይሩ፣ ናይ እንዳ 23፣ ንሱ ከኣ ንበይኑ እዩ። በዓል ሊንጎ ኣምፂኦም፣ በዓል ኩኘ ኣምፂኦም፣ በዓል ዳሕራይ ዝመፁ በዓል መፂፅ ኣምፂኦም። ኮታ እዚ በዓል ባረ ዝበሃሉ፣ እዚ ዘይበሃሉ ማእለያ ዘይብሎም ኣናውንሰራት ተቐልቀሉ ጀሚሮም ማለት እዩ። ሕጂ ነቲ ሜዳሲ ጀሚሮም። ኣብ ድሕሪ መስመር ከምኡ። ሕጂ ሓንቲ ጉጅለ ባህሊ ናይ ሓለዋ ሰውራ ቆይማ ስለ ዝነበረት፣ እስኪ ነዛ ኣብ ክልተ ቦታ ቆይማ ነይራ። ሓንቲ ኣብ ጨንፈር ምሩኻት፣ ሓንቲ ከኣ ኣብ ማእከላይ ቦታ ናይ ሓለዋ ሰውራ ዝበሃል ኣብ ጉጅለ ባህሊ ቆይመን ነይረን። በዓል ሃብቱ፣ በዓል እዛ ሕጂ ዕንሹ ተዋሳኢት ዘለወን፣ ካብኣቶም ጌና ዝቐጸሉ ማለት እዩ፣ ዘይቀጸሉ ከኣ ብዙሓት ኣለዉ። ሕጂ ነዚአን ክልቲኦም ጠሚሮም ሲ ጉጅለ ባህሊ ኣቆይሞም። ስለዚ ኣመሓድራ፣ ማእከላ፣ ኣናውንሰራ ክኾን ኢሎም፣ ስለዚ ሓላፍነት ሂቦምኒ። ሶ ክገብሮ ኣለኒ ማለት ይመስለኒ። ዓቢ ዝላ ዝበሃል ሓንቲ ጉጅለ ባህሊ ንቦሎኛ ትኸይድ ነይራ። ንዓኣ ኸኣ መራሕ መደባ ኮይንካ ኸይድ ተባሂለ ማለት እዩ። ኣብ ሓጺር ግዜ፣ ቨሪ ሾርት ታይም እዩ ማለት ኣዝዩ ሓጺር ግዜ እዩ። ኣናውንሲንግ ዝጀመርኩሉን ናብ ክስታይ ዝኸድኩሉን ሲ ኣዝዩ ሓጺር ግዜ እዩ ነይሩ። ባህሊ ውድብ ካብ ግዜ ናብ ግዜ እናዓበየ ብምምጻኡ፣ ንቃልሲ፣ መስዋእቲ፣ ጅግንነት፣ ኣብ ምኹስኳስ ሃገራውነትን ዘተኮሩ ስነ-ጥበባዊ ስርሓት ይቐርቡ ብምንባሮም፣ ሓይሊ መራሕቲ መደብ እውን ዝያዳ ክሕይልን ተዓዘብቲ ኣብ ምሓዝ ቀልቦም ኣብ ምስሓብን ዓቢ እጃም ተጻዊቶም እዮም። መራሕቲ መደብ ነቲ ዝቐርብ ትሕዝቶ ኣብ ምልላይ ጥራይ ዘይኮነ፣ ኣእምሮን ድሌታትን ተዓዘብቲ ብምፍታሽ እናዘናግዑ ነቲ መደብ ብሃንቀውታ ክጽበይዎን ክከታተልዎን ኣብ ማሕበራውን ፖለቲካዊ ጉዳያት ኣብ ምንቃሕ እውን ሰሪሖም እዮም። ኣብ ቃልሲ ንሱ እንድያ እታ መሰረቱ እኮ እቲ ኣናውንሰር ኣበየነይቲ ነገር እዩ ኣለዎ ንዕኡ ዝመርሕ ኣብ ውሽጡ ነቲ ውድብ ምሉእ እውን ዝመርሕ ስነ ሓሳብ ኣለዎ። ጉዳይ ናይ ስነ ሓሳብ እዩ። ኣብ ቃልሲ እታ ተራ ናይ ዝኾነ ካድር ትበሃል፣ ናይቲ ካድር ናይቲ ውድብ ትበሃል ኣብቲ ኣናውንሰር ኣላ ማለት እዩ። ንሳ ኸኣ እታ ናይ ካድር ስራሕካ እንታይ እያ? ከምዛ ዝበልኩኺ እቲ ቃልሲ እንታይ እዩ? ምስ ቃልሲ እንዲ ክተኣሳሲርክለይ እቲ ቃልሲ ዕላማታቱ፣ ፖለቲካዊ ኣንፈቱ፣ ማሕበራውን ፖለቲካዊ ባህላውን ጉዳያቱ ብምሉኡ ብምዝርዛር ኣብቲ ዘካይዶ ዘሎ ቃልሲ ጽንዓትን ፍቕርን ሓቦን ኒሕን ንኽሰንቕ፣ ኣብቲ ዕላምኡ ንኽጸንዕ፣ ሕጂ እታ ዶክትሪን እዩ ዘሰጋግር ዘሎ። እታ ዶክትሪን፣ እታ ሕብእቲ ሰረተ እምነት ምስ ምልእቲ እታ ስነ ሓሳብ ናይቲ ሃገር ናይቲ ውድብ ተተኣሳስር። እታ ስነ ሓሳብ ኣላ፣ እታ ሃገር ኣላ። ነቲ ሃገርን ነቲ ስነ ሓሳብን ንክስታይ ንክገብር የሽርፎ ኣሎ ማለት እዩ። ፖለቲካዊ መጽሓፍቲ እኮ መጸካ እዩ፣ መጽሓፍቲ ይንበብ። ሰሚናራት እኮ ይካየደልካ እዩ፣ ሰሚናራት ይካየድ። ባህሊ ዝካየደልካ ምኽንያት ግን ብኣርት ገይሩ እዩ ዘመሓላልፎ። ንሱ እዩ ከዓ በቲ ዝሓየለ መንገዲ። ባህሊ ውድብ ኣብ 1989 ኣብ ቦሎኛ ኢጣልያ ኣብ ዝተኻየደ ሃገራዊ ፈስቲቫል ኤርትራ እንተመጺና፣ ክሳብዚ ግዜ እዚ ተዘክሮ ዘህሰሰ ናፍቖት ዝሓዘለ ስነ-ጥበባዊ ስርሓት፣ በቶም ኣብ ሜዳ ዝፈረዩ ስርሓትን በቲ ኣብ ስደት ኮይኑ ንሃገሩን ህዝቡን ናጽነት ኣብ ምምጻእ ብገንዘቡን ብጉልበቱን ዝቃለስ ዝነበረ ዜጋ ፊት ንፊት ኣብ ዝተጋጠሙሉ ዝነበሩ እዋን፣ ናይ ምድፍናቕን ሓጎስን ኩነታት ሰውራን ደሃይ ተጋደልትን ኣብ ምስናቕን ሃገራውነቶም ኣብ ምድራዕን ዓቢ እጃም ተጻዊቱ እዩ። ብፍላይ በቶም መራሕቲ መደብ ዝቐርብ ዝነበረ ቀልቢ ህዝቢ ዝሰልብ ብሂላት ወይ ዘረባታት ኣብ ሃገሮም ከም ዘለዉ ብውሽጦም ከስተማቕርዎን ኣኽኢሉ እዩ። ሓንቲ ተቋያቒት ሰበይቲ ነይራ። እዛ ተቋያቒት ሰበይቲ ቆይቁ ክትውለፍ ከላ ካብ ጎዳይፍ ጸጸራት ከይዳ ትቋየቕ ነይራ። ሓደ ግዜ ቆይቁ ተወሊፋ ንግሆ፣ ንግሆ ምድሪ ቆይቁ ምስ ተወለፈት እታ ጓል ኣብቲ ውሽጢ ገዛ ነይራ። ኣቲ ቆልዓ ሃቢ እስኪ እቲ መጎልበብያ ኣቕብልና ሃቢ፣ ነዘን ግናያት ጥቑቕ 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 ኣቢለየን ሃቢ እስኪ ተወልፈያ ኣውፂኦ ክመፅእ እየ ገለ ኢላ ነታ ቆልዓ ክትዛረባ ዕብይ ዝበሉ ሰብኣይ በቲ ጥቓ ዝሓልፉ ዝነበሩ ሰምዕዋ ኣለዉ። ግምጥል ኢሎም ሰብኣይ፣ "ዋ ኣንቲ ንበየና ብዓባይክንሲ ክትቋየቋስ ካብዚ ንጎዳይፍ ክትከዳ?" ኢሎም። ጥመት ኣቢላቶ ከምዚ ገይራ፣ "ግደፍዮ በል ደሓን ኣብዚ ረኺበ ኣለኹ፣ ግደፍዮ፣ ግደፍዮ" ኢላ ነዚ ሰብኣይ እግሩ፣ እግሩ ትንፋሱ ስጋዕ ዝወጽእ። ልክዕ ከምዚኣ ኸኣ ሓንቲ ኣሃዱ ኣብ ኣፍዓበት ዝነበረት ንግንባር ከረን ክትከዲ ኢኺ ክትዋግኢ ኢሎማ ትቀራረብ ዝነበረት ወዮ 102 ፓራ ኮማንዶ ኣየር ወለድ ብጎኒ ምብራቓዊ ሸነኽ ናይ ኣፍዓበት ገይሩ ኸኣ ቀልቀል ዝብል ኣሎ። ርአይ ምስ ኣበለቶ፣ "ግደፎ በል ሓንቲ ንኸረን ምዃንስ ጽንሓለይ፣ ጽንሓለይ" ኢላ ነዚ 102 ማይ ኣስቲኹም ቅተሉኒ ስጋብ ዝብል ሓመድ ድፋጭዋ ስትይ ኣቢላተን እብለኩሞ። እወ፣ ከምዚ እንታይ እዮም ዝብሉኻ? ንኣናውንሰር ምስላም ትኺልካ ከይድካ ዓሽ ምባል፣ ምስዓም ገለ ከይተረፈሲ ብዙሕ ኣይትርእይን ኢኻ። ንዓኻ ግን ከምኡ ዓስሉኻ ነይሮም ይብሉኻ። ንስኻ ትጠፊእኻ። ግን እቲ ነገር ኣብ ኣዝዩ ናይ ውዕውዕ ሃገራዊ ስምዒት ደረጃ ስለ ዝነበረሲ፣ ንእሽተይ ምሽርጣጥ ጥራይ እዩ ዘድልየካ። ንእሽተይ ነገር ምሽርጣጥ ጥራይ እዩ ዘድልየካ እምበር፣ ኣብ ሓደ ባዕሉ ኣርት ዝተቐየረ ህመት እዩ ነይሩ እቲ ናይ ፌስቲቫል። እቲ ፌስቲቫል ሲ ንገዛ ርእሱ እኮ ናይ ህዝቢ እዩ ፌስቲቫል። ኣብቲ ውሽጢ ህዝቢ ንእሽተይ ናይ ምቕላስ ስራሕ ስለ ዝሰራሕካ እንተዘይኮይኑ፣ ምስ ስምዒቱ፣ ምስ ሓጎሱ፣ ምስ ገለ ገለ እዩ። ምስ ወኑ፣ ምስ ገለ ዝመጸካ እዩ። ስለዚ ኣብኣ ንእሽተይ ምሽርጣጥ እያ ከምዚ እያ እምበር፣ ዓባይ ነገር ኣይኮነትን። ንኣሽቱ ነገር ልቡ ምርካቡ፣ ከይድካ እንታይ ይደሊ ኣሎ፣ እንታይ ህዝቢ ሕጂ ንምሳሌ ሲ ኣስመራ መጺኽን ድሓር ካብቲ ኮምፒሽታቱ ኮዳዕ ኮዳዕ ክትብላ ኢኽን እንድሕር ኢልካዮ፣ you're talking፣ ብዛዕባ ምንታይ ይዛረቡ ኣለኻ? ኣብዚ ኣብ ልቡ ዘሎ ባህጊ ናይ ናጽነት፣ ህርፋን፣ ናፍቖት ናይ ዓዲ፣ ቀልጢፍካ ከይድካ፣ ዓድካ ከይድካ፣ ሽዑ በቃ እንታይ ይረኣዮ ማለት እዩ? እቲ ስፋልት ይረኣዮ፣ እቲ ታኬቲ ጫማ ይረኣዮ፣ ኮዳዕ ኮዳዕ፣ ነቲ ዝሃርሞ ጫማ፣ ዝረግጾ ጫማ እውን ኣብኡ ዝስምዖ ዝዓይነቱ ክኸውን፣ ሽዑ ቧዕዋዕ ማለት እዩ። መራሕ መደብ ምዃን ውሽጣዊ ድሌታትን ክእለት ዘረባን ክህልወካ ኣለዎ። መራሕ መደብ ማለት ትርግታ ህዝቢ ከንብብ፣ ኣብ ማእከል ህዝቢ ኣትዩ ህዝቢ እንታይ ይደሊ ዝሓስብን ዘጽንዕን፣ ካብ ህዝቢ ዕላላት ዝሰምዕ፣ መጽሓፍቲ ብምንባብን በየናይ መገዲ ንተዓዛቢ ክሕዝ ይኽእል ብምጽናዕ፣ ንትሕዝቶ እቲ ስነ-ጥበባዊ ስርሓት ብምርኣይ ብኸመይ ተዓዛቢ ይፈትዎን ይከታተሎን ኣብ ምስራሕ ዝያዳ ይጽዕር። ባቡራይ ኣሰረራ ፍንገ ባጽዕ ወኣስመራ ወፍንገ ቁርደት ወኣስመራ እዩ ዝብል ዘሎ ብቋንቋ ትግረ። ትግረ ጸቢቐ ስለ ዘይመለክዋ ብትግርኛ ክቐጽለልኩም እየ። ባቡረይ ካብ ወደቡ ነቒሉ ከይዱ እንቃዕሪሩ ደማስ፣ ደማስ ነፋሲት ጊንዳዕ ገጹ። እሞ ባቡረይ ካብ ነቐልካ ነፋሲት ምስ በጻሕኻ ንደቂ ዓደይ ሰላም በለለይ ኢኻ። ኣስመራ ምስ ተቐልቀልካ ንደቂ ኣስመራ ንኹሎም ሰዓመለይ ኢኻ። ምስ ወረድካ ከረን ንደቂ ብሌን፣ ኣቑርደት ንደቂ መሬት ንኹሎም ሰላም በለለይ ባቡረይ እብል ኣሎ ወዲ ሸኽ። ካልሰላዮ ሰራሕ ጫማ ገለ በሃል። እታ ሳእኒ ሰርሓልካ፣ ሳእኒ ትገብር ትኸይድ። ጫማ ማለት እዩ። ሕጂ ካልእ ከኣ ነዳቓይ ኣሎ፣ ይነድቕ፣ ገዛ ሰርሓልካ፣ ኣብቲ ገዛ ትነብር። መራሕ መደብ ከኣ ዘረባ ይሰርሕ፣ በቲ ዘረባ ገይሩ የዘናግዓካ። ትምህርቲ እንተ ኮይኑ እውን የመሓላልፈልካ ብርቕቕ ዝበለ መንገዲ። ሕጂ ስራሕ ዘረባ ክኸውን ኣለዎ እንተ ኢለክ፣ መጸጸጽ መጭቆርቆር ክብል የብሉን። ጽቡቕ ክዛረብ ኣለዎ። ጽቡቕ ዝስማዕ፣ ደስ ዝብለካ፣ ዝወሓጠልካ ዘረባ ክዛረብ ክኽእል ኣለዎ። ኩሉ ግዜ ብቐጥታ ይኹን ኣብ መድረኽ ዝቐርብ ምርኢት ክብድ ዝበለ ይኸውን። ምኽንያቱ ምስ ተዓዛቢ ፊት ንፊት ገጢምካ ኣብ መስመርካ ከተእትዎን ገጽ ተዓዛቢ ከተንብብን ክትፈልጥን እንተኽኢልካ ዕዉት ኮንካ ክትወጽእ ዘሎ ተኽእሎ ዓቢ እዩ። እታ ናይ መጀመርያ ብልጭታ መራሒ መደብ ኣብዚ እንተተዓዊቱላ ህቡብነት ከጥርን ብፍላይ ነታ ዝመርሓ ዘሎ ጉጅለ እውን ኣብ ምዕዋታ ዓቢ ኣስተዋጽኦ ገይሩ ኣሎ ማለት እዩ። ኩሉ ግዜ ከቢድ እዩ። ከቢድ ግን ክልተ ነገር እዩ። ኣናውንሰር ምዃን ተውህቦ እዩ። ተውህቦ ኢልካ ግን ክትገድፎ ዘይብልካ ነገር እዩ። ኣቐድም ኣቢልካሲ ብስነ ኣእምሮኣዊ መንገዲ ተዓዘብትኻ እንታይ ይደልዩ ናይ ምጽናዕ ብልሒ፣ ብልሓት እውን ክህልወካ ኣለዎ። እታ ታርጌት እቲኣ እንተዘይረኺብካያ፣ ተዓዘብትኻ እንታይ ይደልዩ ወይ እንታይ እዩ ሕጂ ዘገድሶም ዝበሃል ነገር ከይረኸብካ እንድሕሪ ኣቲኻ፣ ተሳዒርካ፣ ወጺኻ፣ ተሳዒርካ ካብቲ ጌም፣ you are out of the game። ሕጂ ተሳዒርካ ማለት እዩ። እዚ ሕጂ እንታይ ይደልዩ ኦድየንስካ ምፍላጥ ሓደ እዩ። ካልኣይ እቲ ተውህቦ ፕሮምፕት እዩ። ምጽእ ኢሉሲ፣ ከምቲ ሓደ ማሰኛ ዝመሰሎ እንታይ ኢሉ፣ "ተዳሊኹም ዲኹም ትመጹ ወይስ ባዕሉ እዩ ዝመጸኩም ኢሎም። ሕጂ እንታይ ኢሎም መሲሎም? ክልተ ነገር እዩ። እንታይ እዩ እቲ ጌሶ ወይ እቲ ቡቕሊ? እንታይ ኢኸ እቲ ዝሰምዓካ? እቲ ዝሰምዓካ ገጹ፣ ኣቀባብልኡ ብርህ ዝብለካ እንተኾይኑ እንዳተበራሃካ ይኸይድ፣ ሽዑ ሓድሽ ይመጸልካ። መድረኽ ፍርሒ ዝበሃል ኣሎ። ወላ ንተጻዋታይ ኩዕሶ ዘጋጥሞ። እታ ናይ መድረኽ ፍርሒ ንተጻዋታይ ኩዕሶ መብዛሕትኡ ግዜ ፊስካ ምስ ተወጽኣት ትጠፍእ እያ። ኣብ ተዓዛባይ፣ ኣብ ኣናውንሰር ግን ምጽእ ኢላ ምስታ ፊስካ ምስ ምኽፋት መጋረጃ ኣይትመጽን እያ። ሕጂ ክትመጸልካ ስለ ዘለዋ፣ ክትተባባዕ ስለ ዘለውካ ይመስለኒ፣ ክሳብ ዲማንድ ትገብር ኢኻ፣ ክሳብ ትጠልብ። ንዓይ መፋነዊ ዶ፣ ንዓይ ገለ ሃቡኒ ጣቕዒት ገለ ትብል። ጣቕዒት ትደሊ መታን ክትረስን፣ ምስ ረሰንካ ድሓር መትሓዚ ኣይህልወካን። ዝበዝሕ እዋን መራሕ መደብ ግርማ ሞጎስ ዝተዓደለ ምልኩዕ፣ ፍሕሹው፣ ብኣከዳድንኡ ሰሓብነት ዘለዎ ክኸውን ኣለዎ። መልክዕን ኣከዳድናን ኣገዳሲ እዩ ዝበሃል። ነዚ ዘረስዕ ክእለት ዘረባ እንተለዎ ኸኣ፣ ብክእለት ኣዘራርብኡ ዝያዳ ክፍቶን ጸብለል ክብልን ይኽእል እዩ ዝብሉ እውን ኣይተሳእኑን። ማዕረ ክንደይ እዩ መልክዕ ኣገዳሲ? ተፈታውነት እዩ፣ ምስ ኩሉ ተደማሚሩ ዝመጽእ እዩ። እታ ግርማ ሞጎስ ትብል ንኣብነት ግን ሳምታይምስ ምናልባት ኣይትሰርሕን ትኸውን። ግርማ ሞጎስ፣ ምልኩዕ፣ ጽቡቕ ኣከዳድንኡ ገለ ገለ ክኸውን እንዲቲ ግርማ ሞጎስ ንብሎ መብዛሕትኡ ግዜ እቲ ፖስተር ናቱ ገለ እዩ። እወ፣ ጽቡቕ እዩ እንተለካ ከምኡ፣ እንተለካ ከምኡ ዓይነት ቁመና፣ ከምኡ ዓይነት ገለ እንተለካ ብጣዕሚ ጽቡቕ እዩ። መብዛሕትኡ ግን ገሊኦም ሕጂ ንምሳሌ ሕጽር ዝበሉ፣ ድኽድኽ ዝበሉ፣ ርቕቕ ዝበሉ ገለ ሰባት ኮይኖም ግን ንዕኡ ዘረስዕ ነቲ ቀልጢፉ ዓይኒ ከኣ ድራር እንድያ ተድልያ እዩ። ግን ንዕኡ ኣረሲዑ፣ ኢንፋክት ዝገርመኪ ኣብቶም ኣጸቢቑ ገዚፍ ገለ ግርማ ሞጎስ ዘይብሎም ጸኒሑ እቲ ክስታይ እምበር ኩሉ ግዜ ሰንተር ኦፍ ኣትራክሽን እዩ። ሕጂ ቴሌቪዥንኩም ንኣብነት ቴሌቪዥን ክመጻ ከለዋ እተን ደቂ ኣንስትዮ፣ ደቂ ተባዕትዮ ግርማ ሞጎስ ብጣዕሚ እዩ ኣገዳሲ። ሕጂ ምርኢታዊ ስለ ዝኾነ፣ ብፍላይ ከዓ ቴሌቪዥን ክስታይ ስለ ዝኾነ፣ ጽባቐ ብጣዕሚ ወሳኒ። ግን ምስ መዓት ጽባቐ ጨው ዘይብሉ ሰብ ኣሎ። ማለትሲ ዘይስሕበካ ዘይምስጠካ ነገር ኣሎ። ምስ መዓት ኣከዳድና እውን ከምኡ። ሕጂ እቲ ግርማ ሞጎስ ንብሎ ዘለና ብምንታይ ንረኣያ እታ ግርማ ሞጎስ? በታ ሃበባ እንተረኣያ ተቐባልነት ዘለዎ፣ I think። ኣብዚ ዘለናዮ እዋን ምስ ምምስራት ዓበይትን ብዙሓት ጉጅለታት ስነ ጥበበኛታት ዝወዳደራሉ መድረኽ ብምህላውና፣ መራሕቲ መደብ ዝያዳ ሓይሎም ክወጹ ምስ ዘሎ ምዕባለ ቴክኖሎጂ ብዙሕ መሳለጥያታት ኣብ ምርካብ፣ ካብ መጻሕፍቲ፣ መራኸቢ ብዙሃን፣ ማሕበራዊ ሜድያታት ብዓቢኡ እውን ኣብ መንጎ ህዝቢ ስለ ዘለዉ ማሕበራዊ ህይወት ብምዕዛብ እውን ተመክሮ ክቐስሙን ዝያዳ ከማዕብልዎን ዘሎ ተኽእሎ ኣዝዩ ዓቢ እዩ። ኣነ ሕጂ ኣብ ሜዳሲ ኣናውንሲንግ ኣይገበርኩን ዳርጋ እንተበልኩ ክሓይሽ እዩ። ምኽንያቱ ኣብ ሓጺር ተመኩሮይ እየ ቀልጢፈ ናብ ካልእ ሰጊረ። ማለትሲ ተመኩሮይ ኣብ ግን ንርኢ ነርና፣ ባህሊ ክንርኢ ክንመጽእ ከለና እቲ ጫሕጫሕ ዝብል ተጋዳላይ ነዚ ጎቦ ሙሉእ ስልም ኢልዎ፣ ሙሉእ ለይቲ፣ ሓደ ሓደ ግዜ ሲ ነቶም እንዳኣተው ናብቲ ስቴጅ ነቲ መሳርሒታት ገመድ ናይ ኤሌክትሪክ ገለ ስለ ዘባላሽውሎም፣ ነቲ ስራሕ ዕንቅፋት ስለ ዝገብሩ፣ ሓደ ግዜ ኣብ እንዳ 52 ብዕላል እየ ዝሰምዖ፣ ግን እቲ ሓቂ እዩ። ሓጹር ገይሮምሉ ነቲ ኣብ መንጎ እቲ ተዓዛባይን ኣብ መንጎ እቶም ስቴጅን ሲ ሓጹር ገይሮምሉ። ብጫዓ እኮ እዩ። ጫዓ ሓጹር ዓላ ገይሮም ሓጺሮሞ፣ ጫዓ ከምዚ ሓጺሮሞ። እንዳረሰነ ምስ ነጢርካ ዘዘሊልካ ክስታይ ገይሮም ኣፍሪሶሞ። ሕጂ እቲ ኣናውንሰር ባረ እዩ ነይሩ። ሕጂ ባረ ብዙሕ ኣናውንሲንግ የለን፣ ጠፊኡ ፈጺሙ ዳርጋ ድሕሪ ቃልሲ ሲ ወላ ሓንቲ መዓልቲ ከማን ኣናውንስ ክገብር ኣይረኣኽዎን። ሽዑ ግን ባረ ነቲ ሞመንት ከመይ ገይሩ ከም ዝመዝመዞ ከምዚ ኢሎም ጥሒሶም ተጠሲሮም፣ ግደፉና እንዶ ባዕልኩም ትፈልጡ፣ ፈንጂ ዶ ግዳ ሓጺሩኩም ትረፍ ጨዓ ኢሎም ኣብኡ ከይዶም ይትኩሱ። ሕጂ ኣብቲ ክስታይ ኮይኖም ኣብቲ ገሊኦም ዝትኩሱ እቶም መራሕቲ ኮይኖም ወላ ሽጉጦም ኣውፂኦም ንሰማይ ይትኩሱ። ሕጂ ክሳብ ክንደይ ይቆፃፀሮ ነይሩ ነቲ ተዓዛባይ፣ ክሳብ ክንደይ ኣብ ሓደ ነገር ኣትዮም ኣብ ሓደ ህይወት ይነብሩ ነይሮም እዩ። ኣነ ኣናውንሲንግ ኣይረኣኹን፣ ሕጂ ኣይትሓዝለይ። የለውን ኣይኮንኩን ዝብል ዘለኹ፣ እንድዒ ንዓይ። ኣብዚ ግዜ እዚ ዓለም መራሕቲ መደብ ማለት ኣናውንሰራት ሓደ ካብ ዓበይትን ተጠመትን እዮም። ኣብ ዝተፈላለየ ዓበይቲ መደባት ኣብ ምምራሕ ኣብ ናይ መወዓውዒ ስራሓት ብምንጣፍ እውን ንሰባት ብዘገርም ክእለት ይስሕቡ ኣለዉ። መደባቶም ኣብ ልቢ ነፍሲ ወከፍ ሰብ ተዘካሪ ኣብ ምግባር ሰሪሖምን ይሰርሑ ኣለዉን። ብተወሳኺ እውን ብሚልዮናት ዝግመት ኣታዊታት ዝርከበሉ ዓውዲ ኮይኑ እዩ ዝርከብ። ነታ ብርግጽ ትቐውም ሕርይቲ ጋንታ ኤርትራ፣ ብርግጽ ትቐውም ሕርይቲ ጋንታ ኤርትራ፣ ከምኡ ድማ ንኣፍቀርቲ ስፖርት ሓንቲ ደርፊ መሪጸሎም ኣለኹ። ጅግና ህዝባዊ ሰራዊትና ኣብ ሓልሓል ኮይኑ ለውሃታ ከረን፣ ለውሃታ ትጽበ መዓልታ ንዝብል ዘሎ ከረን መሪጸሉ ኣለኹ። ምኽንያቱ እታ ሕርይቲ ጋንታ ኤርትራ ኣብ ከረን ከይዳ ባናና እንዳቐለጠት፣ ኣራንቺ እንዳገበረት ኣለኛሜንቲ ክትገብር እያ። ኣለኛሜንቲ ክትገብር እያ። ቅድሚ ኩሉ ግን ሓንቲ ለበዋ፣ ሓንቲ ለበዋ። ቶርሲን ዘይክእል ኤርትራዊ የለን እሞ ኣነ ኸኣ ነዚኣ ክቐልዓ ክፍትን እየ። ሕድሪ እያ። ምስ ቀላዕኳ ንዝኾነ ሰብ ክትሃርሞ ትኽእል እያ። እቲ ዝሃረሞቶ ሰብ ነዚኣ ይሓዛ እሞ እታ ሕርይቲ ጋንታ ኤርትራ ክትቀውም ከላ ንኣለኛሜንተ ይሃባ እብለኩም ኣለኹ። ክቐልዓ እየ። ዝሃረሞቶ ኸኣ ኣብ ዘየገድስ።